ኣብ ከተማ ጊንዳ ብምትሕብባር ነበርትን ኣባላት ህዝባዊ ሰራዊትን ኣብ ፅሬት ከባቢ ምዕቃብ ሓመድን ማይን ምድፋን መራብሒ ጣንጡ ጎዳጉድን ዘተኮረ ማእቶታዊ ንጥፈታት ተሰላሲሉ ካብ ነበርቲ ኣቶ ገረላ ሰገረዝ ጌርን ኣባል ህዝባዊ ሰራዊት መሓመድ ኑር ዑስማንን ነይሪ ናብ ዝሃብዎ ርእቶ እቲ ብምውሃድ ህዝብን ህዝባዊ ሰራዊትን ሰሙናዊ ዝካየድ ዘሎ ማእቶታዊ ወፈራታት ኣብ ምድንፋዕ ልምዓታዊ መደባት ዓብዪ ድርኺት ዝፈጥር ምዃኑ ብምጥቃስ ንዝበለፀ ውፅኢት ኣብ ኩሉ ዝሰላሰል ወፈራታት ተሳትፎኦም ከም ዘዕዝቡ ዝዋ ነፂሮም ኣቶ ዑስማን ስዒድ ወይዘሮ መዲና ጣህኑርን ወይዘሮ መርያም መሓመድ ዓለን ብጊድኦም ከም መቐፀልታ ናይቲ ሰሙናዊ ዘሰላስልዎ ማእቶታዊ ንጥፈታት ኣብዚ ግዜ እዚ ብጋንታታት ተወዲቦም ኣብ ምዝርጋሕ መስመር ማይ ከተማ ጊንዳ ይሳተፉ ከም ዘለዉ ብምምልካት ንኣድማዕነት ናይቲ ወፈራ ከም ዝፅዕቱ ኣረጋጊፆም ኣብ ከተማ ጌንዳ ክኢላ ቴክኒክ ማይ መንእሰይ ዳንኤል ክፍለ ማርያም እቲ ብህዝብን ኣባላት ህዝባዊ ሰራዊትን ዝካየድ ዘሎ ምዝርጋሕ መስመር ማይ ኣስታት 7 ኪሎ ሜትር ዝርግሐ ምዃኑ ብምልካት እቲ ስራሕ ብፅቡቕ ይቕፅል ምህላው ኣረዲኡ ዝኸበርኩም ተዓዘብቲ ነሳዕ ዝተዳልዎ